ኣብ ምምካት ወራር ኣንበጣ ልዑል ግደ የበርክቱ ካብ ዘለዉ መናእሰይ ትግራይ ምስ መንእሰይ ቺንጊ ቻቻ ማለት እውን ንጉሰ ኪዳነ ሕፅር ዝበለ ፃንሒት ክንገብር ኢና ብስልኪ ማለት እዩ። ሄሎ። ሰላም፣ ከመይ ትውዕል ንጉሰ? እግዚኣብሔር ይመስገን፣ ሰላም ዶ? ፅቡቅ። ንጉሰ ዶ ክብል ወይስ ቺንጊ ክብል? ብመን እዩ? ደስ ዝበለካ። ፅቡቅ። እሺ ቺንጊ፣ ያው ብዙሕ ሰብ እውን ብኡ ስለ ዝፈልጠካ እዩ። ከመይ ኣሎ እስኪ መኸተ ብኡ ክንጅምር? ያው መኸተ ካብ ዝሓለፈ ንእሽተይ ከቢድ ነይሩ። ሕዚ ያው ሕዚ ክልተ መዓልቲ እቲ ዘርእና ተበተነ ናብ ዝተፈላለዩ ከባቢታት ትግራይ እናኸደ እዩ ዕስለ ኣንበጣ። እና ያው ኦልሞስት ሕዚ ክልተ ሰሙን ገለ ኣካባቢ ከቢድ ብዓቕሊ ዝተመልኦ እንትን የድልየና እዩ፣ ርብርብ የድልየና እዩ። እና ሕዚ ያው ዝራእቲና ናብ ምዕፃድ እና ናብ ምስሳስ ስለ ንኸድ ዘለና ኦልሞስት ክልተ ሰለስተ ሰሙን ብቻ እዩ ዝቐረና ኣሎ። ያው ፅቡቅ እናኸደ እዩ። ፅቡቅ። እሺ ቺንጊ፣ ፈለማ እስኪ መዓዝ ኢኻ ኬድካ? እቲ ኣንበጣ ተራእዩ ምስ ተባሃለ ዲኻ ኬድካ? ምስ መን ከ ኬድካ? ያው ብመጀመርያ ኣንበጣ ተራእዩ ዝተባሃለሉ ቦታ ገና ኢና ነርና ኣብ መቐለ እና እቲ ዕስለ ካብ መዓልቲ ናብ መዓልቲ እናተራብሐ እናተራብሐ ከይዱ ብመጨረሻ ናብ ዕስለነት ተቐይሩ ማለት እዩ። ኣብ ዝራእቲ ጥቕዓት ምፍፃም ክጅምር ከሎ ምስ ደገፍቲ ጋንታ መቐለ 70 እንደርታ ብምንግጋር ሓደ ስብሰባ ጌርና እንታይ ክንገብር ከም ዘለና ኩሉ ነገር ኣዋጊዕና ስለሎ ኩነታት ያው ብዞባ ደቡብ ስለ ዝኣቲ መብዛሕትኡ ግዜ ኣንበጣ ናብ ትግራይ ናብቲ ቦታ ከይድና ቀዲምና ክንምክቶ እዩ ነይሩ ሓሳብና። ምስ ደገፍትና ተነጋጊርና ዝተወሰነ ደገፍቲ ቀዲምና ወፊርና ማለት እዩ። ኦልሞስት ሕዚ ናብ ክልተ ሰሙን ኣካባቢ ገይረ እኒኦ። እወ፣ ኣብ ሶሻል ሚድያ እውን ብበዝሒ እናተወግዐ ዘሎ ካብቶም ሕዚ ጀጋኑ ዝበሃሉ መናእሰይ እውን ኣብኦም ተሰሊፍካ ኣለኻ ኣብ ሶሻል ሚድያ እሞ ናትካን ናይ መሓዙትካን ተመክሮ እንታይ ይመስል? ብፍላይ እቲ ኣንበጣ ኣብ ትግራይ ተራእዩ ካብ ዝበሃል ጀሚሩ ናበይ ናበይ ቦታታት ኬድኩም? እቲ ትገብርዎ ዘለኹም ምንቅስቃስ ከ እንታይ ይመስል? እወ፣ ተመክሮ ያው ካብ እቲ ዕስለ ኣንበጣ ካብ ናይ ዝሓለፈ ዓመት ትሪኦ ከለኻ ኣዝዩ ብጣዕሚ መደንገፂ እዩ፣ ብጣዕሚ እዩ ዘፍርሕ። ምክንያቱም ካብ መጠን ብላዕሊ እዩ ኮይኑና፣ ካብ ዝሓሰብናዮ ብላዕሊ ዓሚ ዝመፀ ዕስለ ኣንበጣ ነይሩና። እሱ ያው ብሓፈሻ ብመናእሰይ ርብርብ ዝተፈላለዩ ኣካላት ካብ ትግራይ ክወፅእ ጌርና ኢና ኣብ ሓፂር ግዜ ማለት እዩ። ብዙሕ መጥቃዕቲ ኣብ ዝራእቲ እና እዚ ከዚ መፂና ዘሎ ዕስለ ብጣዕሚ ብዘደንግፅ ኩነታት እዩ። እቲ ሓደ ዕስለ ኣጥፊአ ኢልካ ካሊእ እንደገና ተፈጢሩ ይሓድር። ዝኾነ ዕስለ ኣባሪረ ኢልካ እንደገና ሰለስተ ኣርባዕተ ዕስለ ብዝተፈላለዩ ቦታታት ይመፅኻና ብጣዕሚ ኣፀጋሚ እዩ ነይሩ። ምስ ኣርሰናል ነበርና ምርብራብ እዚ ብመወዳእታ እንታይ ክንውስን ሓሲብና፣ ያው ካብ መቐለ ናብ ዞባ ደቡብ እናተመላለስና ካብ ምስራሕ ምስ ዝምልከቶም ኣካላት ብምንግጋር ኣብ ዞባ ደቡብ መኾኒ እና ኣላማጣ ኬላ ብምስራሕ፣ እዚ ኬንዳ ብምስራሕ ያው ቮለንተሪ ዓርሰ ፍቓድ መናእሰይ ትግራይ፣ ያው ብዓርሰ ተበግሶ መናእሰይ ትግራይ ማለት እዩ። ብነፃ ግልጋሎት ንገባር ክሕግዝ ደልዩ ብምባል ካብ ዝተፈላለዩ ከባቢታት ትግራይ ዝመፁ መናእሰይ ኣብ ሓደ ትምህርቲ ቤት ያው ካምፕ ሰሪሕና ማለት እዩ። ፍርናሽ ገለ ገለ ኩሉ መሊእና እቲ መኸተ ጀሚርናዮ ማለት እዩ። ምክንያቱም ዘሎ ዋና መማረፂ እሱ ስለ ዝኾነ ማለት እዩ። እቲ ዕስለ ኣብ ዝሓደረሉ ቦታ ከይድካ ተኸታቲልካ ብኬሚካል ምጥፋእ እቲ ዝዓበየ ስራሕ ስለ ዝኾነ ማለት እዩ። እና እዚ ክንገብር ከለና ያው ካብ ርችት ካብ ጥሩምባ ገለ ምብራር ብተወሳኺ እዚ ቀትሪ ገለ እናበረርና ንውዕል ኣብ ዝራእቲ ከይዓርፍ ምስ ናይ ቸካ ሕብረተሰብ ብምትሕብባር ማለት እዩ። ምስ ገባራት ብምሕባር ቀፂሉ ድማ ንእሽተይ ዕረፍቲ ንወስድ እሞ ምሸት ሰዓት 6 ፍርቂ ለይቲ ንለዓል። ድሕሪኡ ፍርቂ ለይቲ ተላዒልና ኬሚካላት ገለ ኩሉ ዕጥቅና ኣማሊእና ናብ በረኻ ንወፍር ማለት እዩ። ኣንበጣ ሓዲርዎ ዝተባህለሉ ቦታ ብምክትታል ኬሚካል ንነፅገሉ ማለት እዩ። ድሓረ ኣብ ሓደ ለይቲ ሓደ ዕስለ ሙሉእ ምናምን ኣጥፊና ንሓድር። ግን እዚ ክኾን ከሎ ያው ከምዚ ዓንተል ዝነበርካ እቲ ዕስለ ብጣዕሚ ብመደንገፂ ኩነታት ላተፋረየ ስለ ዝመፅእ ዓፋር ያው እስካዕ ዝብለሉ ቃልሲ ብከምዚ ከይዲ ላቐፀልና ኢና። ከዚ እቲ ዝሓዝናዮ ናብ መወዳእታ መማረፂ እቲ ዕስለ ላመከትና ላወገድና ማለት እዩ። ጎና ጎኒ ድማ ዝበፅሑ ዝራእቲ ላዓፀድና ላሰሰና ኢና ንርከብ ማለት እዩ። እወ፣ ምናልባት ክልተ ሰሙን ሙሉእ ካብ ገዛኻ ርሒቕካ ምንባር ብዝተወሰነ መልክዑ ክኸብድ ይኽእል እዩ። ግን እዚ መኸተ ትግራዋይነት እውን ጎሊሁ ዝረኣየሉ ምንቅስቃስ ስለ ዝኾነ የሐብን እዩ። ኣብኣ ክብለካ ዝደሊ ግን ምግብን መስተን ከመይ ትገብሩ ኣለኹም? ላይክ ዝሕግዘኩም ኣካል ኣሎ ድዩ ወይስ ኣዴታት ራያ ድየን ዝሕግዘኹም ኣለዋ? ብኸመይ ምግብን መስተን ከመይ ኣለኹም? ያው ብጣዕሚ እቲ ህዝቢ እቲ ገባርና ያው ትፈልጦ ኣለኻ ብጣዕሚ እቲ ሕብረተሰብና ጋሻ ዘለዎ ክብሪ ብጣዕሚ እዩ ዝገርም እና ያው ዝዋዱ ራያ እስክንኸድ ዕስለ ኣንበጣ ኣባሪርና ክንምለስ ገለ ብጣዕሚ ብዝገርም ኩነታት ፃባ፣ ሕምባሻ ምናምን ብምቕራብ ብጣዕሚ ማይ ብከይንፀምእ ማይ ብምዕንጋል ብጣዕሚ ብዙሕ ነገራት እዮም ዝገብሩና እና ህዝቢ ያው ህዝቢ ትግራይ ብጣዕሚ ፍሉይ ስምዒት ይስምዐካ እና ክብሪ ይስምዐካ ብጣዕሚ እና ካብ ኣብ ካምፕ ደሞ ያው ከም ተኽሊት ሃይላይ ውሱያት መንእሰይ ኣተሓባቢሮም ናይ ድራር እንግዶት ናይ ምሳሕ እንግዶት እናገበሩ እስካዕ ሕዚ ኣለና ማለት እዩ። ኦልሞስት ካልኣይ ሰሙንና ሒዝና እኒና ኣብቲ ትምህርቲ ቤት። ከዚ ከምዚ ዓንተ ዝነገርካ ያው ዝራእቲ ዝበፅሐ ዝራእቲ እናዓፀድና ድሕሪ ቃልስና ና ሰለስተ ሰሙን ኦር ና ሓደ ወርሒ ቃልሲ ተርፈና ዘሎ ማለት እዩ። ፅቡቅ። እሺ ቺንጊ፣ ክልተ ሕቶ እየን ዝተርፋኒ። እታ ሓንቲ ብፍላይ መንእሰይ ኢኻ ንስኻ እውን እቲ ናይ መንእሰይነት ሓቦ ናይ ትግራዋይነት እውን ትፈልጦ ኢኻ እሞ መንእሰይ ትግራይ ኣብ ምሕጋዝ ብፍላይ ኣብዚ ሕዚ ተኸሲቱ ዘሎ ወራር ዕስለ ኣንበጣ ኣብ ምሕጋዝ እንታይ ክገብር ኣለዎ? ብፍላይ ኣብ ኬሚካል ምንፃግ፣ ኣብ ዓፂድ፣ ኣብ ርችት ኣብ ምትኳስ ማለት እዩ። ሕዚ እቶም ኣንበጣ እውን እናበዝሖም ዘለዉ እሞ ዘለና ኣማራፂ ዓፂድ እቲ ዝራእቲ እቲ ፍርያት ክዕፅድ ኣለዎ ዝበሃል እውን ኣሎ። ካብ ቢሮ ሕርሻ እውን ዝመፀ መልእኽቲ ኣሎ እሞ እቲ መንእሰይ ኣብ ዓፂድ ኣብቶም ምክልኻላት ዝበሃሉ እንታይ ዓይነት ምንቅስቃስ ምትሕግጋዝ ዝገብር ኣለዎ? ያው መንእሰይ ትግራይ በዚ ኣጋጣሚ እዚ መልእኽቲ ክሓልፈሉ ዝደሊ ያው ከዚ ካብ መብዛሕትኡ እቲ ኣንበጣ ካብ ዞባ ደቡብ ወፂኡ ናብ ሙሉእ ትግራይ እናተሰራጨየ ዝግነ። ስለዚ ብሓፂር መልእኽቲ መንእሰይ ትግራይ ተወዲኡ እቲ ኣከባቢ ልክሕሊ ማለት እዩ። ንኣብነት ክብተን ኢና ኣክሱም፣ ዓድዋ፣ ሽረ፣ ሁመራ፣ ሎማዓንቲ ኣብ ወረዳ እንደርታ ዝተወሰነ ከባቢታት መጥቃዕቲ ክፍፀም ብመናእሰያት ካብ ሕብረተሰብ ተበቲኑ እዩ። ብጣዕሚ ደስ ዝብል ነገር ነይሩ። ብጣዕሚ ደስ ዝብል ሕብረት ነይሩና። እዚ ሕብረት እዚ ክቕፅል ኣለዎ። ምክንያቱም ኣብ ኩሉ ትግራይ ያው ኣብቲ ኣከባቢ ዘሎ መናእሰይ ሬዲ ዝግጁ ኮይኑ ክፀንሕ፣ ተዳልዩ ክፀንሕ በዚ ኣጋጣሚ መልእኽተይ ክሕልፍ ይደሊ ማለት እዩ። ምክንያቱም ስለ ኦልሬዲ እናተበተነ ስለዝኾነ ተቐሪና መዓልትታት ደሞ ያው ከምዚ ዓንተ ዝነገርካ ሰለስተ ሰሙን ካብኡ ኣይሓልፍና። መብዛሕትኡ እኽሊ ስንዳይ፣ ጣፍ ኣብ ምዕፃድ እዩ ዝግነ። ከዚ እታ ዝቐረየት ዝራእቲ ማሽላ እያ። ማሽላ ኣብ ዝተፈላለዩ ከባቢታት እናተዓፀደ እዩ። ንእሽተይ ግዜ ዝወስድ ኣብ ከባቢ ራያ ማቻሬ እስካዕ ጨርጨር ኣከባቢ ዘሎ ብዙሕ ጎልጎል ሜዳ ራያ ማለት እዩ። ብዙሕ ማሽላ ኣሎ። ንሕና እውን ካሊእ ዘሎ ትግራይ ኣከባቢ እናተዓፀደ ክንርኢ ከለና እፎይታ ይስምዐና። ምክንያቱ ሙሉእ ትኩረትና ናብ ዞባ ደቡብ ንገብር ኣለና ማለት እዩ። ስለዚ እቲ መንእሰይ በዚ ኣጋጣሚ እዚ መልእኽተይ ክሕልፈሉ ዝደሊ ተዳልዩ ኣከባቢኡ ብተጠንቀቕ ርችቱ ሒዙ ጥሩምብኡ ሒዙ ድምፂ ዘለዎም ነገራት ሒዙ ንክዘጋጀ በዚ ኣጋጣሚ እዚ መልእኽተይ ክሓልፍ ይደሊ ማለት እዩ። ፅቡቅ። እሺ፣ ኣብ መወዳእታ ሓንቲ ፐርሰናል ሕቶ እየ ክሓተካ። ብዙሕ ሰብ ብንጉሰ ኪዳኑ ኣይፈልጠካ እዩ፣ ብቺንጊ ቻቻ እዩ ዝፈልጠካ እሞ ንምንታይ እዩ ቺንጊ ተባሂልካ? ናይ መወዳእታ ሕቶ ክንገብራ። ቺንጊ በዚ ኣጋጣሚ ገርመካ ኣጋጣሚ መቐለ ኣብዚ ማይ ለሓም ኣከባቢ ተወሊደ ዓብየና። ያው ብገና ህፃናት እናሃለና ኩዕሾ ገለ ክንፃወት ከለና ያው ደቂ ሰፈር ብኩዕሾ ምክንያት ክርደኒ ሃለ ግን ብኩዕሾ ምክንያት ለውጢ ኣለዮም እና እዚ ስም ፀዲቑ ያው ፀዲቑ ቀሪቡ ማለት እዩ። ሕዚ ናይ ቺንጊ ሹም መን እዩ እንዳበልኩ እንዳሓወትኩ እንደ ፀኒሐ ብዙሕ ሰብ ኣይፈልጦን፣ ብቺንጊ ቻቻ ንፈልጦ እዮም ዝብሉ እሞ ስለዚ ብኡ ኢኻ ብቲ ናይ ኩዕሾ ይወፅእካ ዘሎ ስም። ብዝኾነ ቺንጊ ቻቻ ንጉሰ ኪዳነ ነዚ ነበርና ፀኒሕታ እዚና ነመስግን። እቲ ስራሕቲ ከም መንእሰይ እውን ክትቅፅለሉ ተስፋ ንገብር። ብርክት ዝበሉ መንእሰይ እውን መርኣያ ኮንካ ኣለኻ እሞ እቲ ሓበንን እቲ ክብርን ይግባእካ። ክብረት ይሃበልና። ብሩኽ ምሴት። እሺ፣ የቐንየለይ።